السلام تانا تقبلوا فنو إيري تي في مكتال تركبوا ظهركم تعزبتنا خمي تمسيون لو معارب عسران كتن قنبات ساعات شاعت استدالوا هقراون زيناتات حيزلكم قريبا زلو خادم عبدين مكتالكم بخبرنا عدم كفلما عرس زينا مرحت بريطانيا جرمن شودن المنغوليان بمغنيات بلناتنت نا يوهانا ملقت سديدهم مبل 35 عمت بعد نازلت بدرجة زوبا قاشبار كاب كتما بارونتو بدمك التباعيلو بمغنيات مبل 35 عمت نازلت إيرترا ام نيويورك معروق زنبل تخايدو أبزيناتات وتساوي من قصاص حزب الله أمريكا بالعلاء أبالات بايتون سبسلطان سلطان ليبانوس نزت رقبته حدش قدا بترخونينو أمريكا اندسي تايوان واقع 14 بليون دولار زوار كتشت الله وزياتون زنبرت وطن كم زون زفتو أفليتا منقس الجرمن وتادرا وصايتات هاغورو نا 400 كاب جاملا هاغراو توت كب كم زبل غليصو زرزر زينا مرحت بريطانيا جرمن شودن المنغوليان بمخنيات مبل 35 عمت ناصنت ناب حزبن منكسن ايرترا نا يوهانا ملقت سديدوم نغوس تشارلز نا عباي بريطانيا بريزيدنت فدرالاويت ريبابليك جرمن فرانك فالتر ستاينمر نغوس شودن كارل مبل 16 غوستاف كومون بريزيدنت منغوليا اوخونا قرولسك بسمم كومون بسم حزبتاتهم منغستاتهم ارسدودو ملقتي نبريزيدنت إسياس أفوركي طعنا ناسالتو سراحن ايرتران حزبان دما راهوان بلصقنا تمنيام تمرحتي أسعيبهم زمدنا هاجراتهم سيرتران مسفحن بدنفاعن كمون حبراو أقداسنا تابزلهم قدات مسيرترا كسرحو خمس دلي حبيرهم نغوس تشارلز بتوساخي تمكرو إيرترا بعقاب ماين تفتراو صقاتاتن عابت مرتي زغصمو سلازخونه أبز مدايزي أقداس تراخ تصاوت كم تخل زلو تنعمنات قليتهم بريزيدنت فدرالاويت ريبابليك جرمن فرانك فالتر ستاينمر بوغنو أبزوباتات كرنا أفريكا أخلاي مراغم بعبيت بدوهتات زحلفلو زلو وان سلام رقعتن بلصقنان هاجرات زوبان كينيون مرققات جرمن مس إيرترا بشركنت كسرحن كتتحقاقزن كم تدلي أرقاقيتو كاب 17 قنبت جميرو ابنوس زوباتات ككاي زغني صنبل نازنت بدرجه زوبا قاش باركات مال 21 قنبت اب كتما بارونتو دمك تباعيلو وكيل رينا قداو تولدن زدالو صبصب ياسين صالح كقربايو صنعتنا وحسنا بزبل تيما كاب 17 قنبت جميرو بزتفلالي مسانادوتات ابنوس زوباتات معريقو زغني زغري مبل 35 عامت ناصنت بدرجة زوبا بأسران حدن قنبت أبارونتو بدوم أقباب تتصنبيلوم أبتي بهزباون وتهدراون سلفن باهلاوي صوتاتاتن زتسني مدب نرزنتن ترجمنا صنت عسبي صنعاتن واناوي مدرخن زنصبار زيماتات قطمتاتن درامان قريبوم أبو منبر أوها هادي شماقل بعالات زوبا آتو إدريس صالح حابز اسمع قال نزدت قبر سفي حمد لاواتن لعول أبركتو من إسياتن بمسقان هزبي باب محضرات كبابي توديبو نزحلفو وعوع كنيات موقسوم نايلو معامد تيما أممتا ناتنتن موحاسل إلاونتن نزد ترأيه مازلنا ألبو صنعاتن توفاينتن زغلت مدرخوي تيما يزبله أما حدا رزو باقاش باركا أمباسادر محمود الحوري لمون كموترو أوشت أوي سباوي عقمي زي تسرته نخلهم كاب رحقون كربان كموترو زخولو بدهوتات نمكات زخل أب حدري سماعتات بزمركوس وهود ناي مخته أقباب مكلاس كم زدلي قاليتهم
ተሳተፍቲ በወገኖም ናጽነት ኤርትራ ዓመት መጸ ብልዑል ድምቀት ዝኽበር ብትካቦ ዘይኮነስ ብመዳርክቲ አልቦ ቃልስን ረዚን መስዋዕትን ዝመጸን ዘተዋሕሰን ስለ ዝኾነ እዩ ድሕሪ ምባል ብደረጃ ዞባ ዝተኻየደ ምዕሩግ ጽምብል ነዚ ዘንጸባርቕ ውፅኢት ውህደት ህዝብን ኣካላት መንግስትን ከም ዝኾነ ገሊጾም قوامي ميسيون إيرترا ودب حبرات هاجرات مخنيات مبل 35 عامت نازنة إيرترا ب21 جنبات أب نيويورك أب زركب ماكلا بيت صفت نايت ودب دمق زنبلا كايدو أب تتنعتنا وحسنا بزول تماس تخايدة مدب قوم توكيلات هاجرات دبلوماسيات لعلو تسمز حبرات هاجرات وكلت زواوين ودباتن مرخبو زحنن أكلات سيفل محبر السبن محاجة إيرتراوين سرحنيات ودب حبرات هاجرات كمون أب نيويوركن كبابي أنزنبرو إيرتراوين تساتيفهم أبت زمدنان متأثرن إيرتراوين مسهاجرهم بهلهم تاريخهم هاجرا وخبراتهم زيادة زقول حلو قاتامي مس بهلن بزحنة نسبة إيرترا محبراو متأثرون انقدوتون زلالي مسنادوتات قريبهم قوامي توكيل إيرترا بودب حبرات هاجرات أمباسادر صوفيا تصفى مريم بسمعتو قال ناصنة إيرترا مزازم من نايتن عسرتات عامتات استخفله رزين مسواتن حيال صناعتن كم زخونه تقيسا مبصعا إيرترا لولاونت رئيس مركوسا زباو سلامن رقاتن الرقاقيتام أمباسادر صوفيا سعيبا بهلاو دبلوماسي أمدر حبراو رديتن مدلدال زمدناتات هاجراتن زبتاتن أقداسي خم زخونه قليتا نبرت زوبا ماكل 243 كوما وداسات متكال بعل ناصنت يصمبلو لو غازيتنيا ساميل هابت مكايل ملكع صبصم زدالو تحستو مكايل حدكو كوربايو نبرتي زوبا ماكل ببنو زوبون ممحدار كبابيون 243 كوما وداسات بمتكال مبل 35 عامت بعل ناصنت يصمبلو لو معسان كلتن جنبوت لعلوت سب السلطان منجستن جنبارن عزز سراويتن مرحت هايمانوتن كالوتن ابز ترغبلو نبرتي نو زواتات تصصرات مايتمناي ماكل كتما عداغا حموس تيرافولون باراديزون ببكبابيوم معروق داسات بمتكال صنبيلوم كوماو داسات ابستخايدل نو زواتات تساتفتي ابزهابو ريتو بعل ناصنت بدنقد نمصمبال بنبرتي نزترا ادليتن زتوسد توغسوتاتن موغيسوم حلافي كفل بالن سبورتن زوبا ماكلاتو اسمورم صقا برهان ابزهابو حبريتا كوماو داسات كينيو صنبل زسجر ملختي كمزلو بمتكاس ህዝቢ ብስተወደበ ኣገባብ ኣብ ሓደ ማዕድ ተጠርኒፉ በዓሉ ከድምቕ ክብርታት ናጽነት ናብ ተረከብቲ ወለዶታት ከመሓላልፍ ከምኡ ናብ ሃገራዊ መደባቱ ንኽላዘብ ደራኺ ተራ ከም ዘለዋ ገንዚቦም ኣብተን ካልኦት ንኡ ዘዋታት ማእከል መደብ ኮማው ዳሳት ጽባሕ 23 ግንቦት ክካየድ እዩ ኣብ ዞባ ዓንሰባውን በተመሳሳሊ ህዝቢ በደረጃ መምሕዳራት ከባቢ ኮማው ዳሳት ተኺሉ ናጽነቱ ይጽምብላሎ መደብ ኮማው ዳሳት ካብ ዓመት ናብ ዓመት እናማዕረገ ዝኸይድ ሃገራዊ ክብርታት ዝኽስከሰሉ ባይታ ስኒትን ሓድነትን ከም ዝኾነ ኣካየድትን ተሳተፍተን ገሊጾም بمخنيات مبل 35 عامت صنبل ناصنت سدالو ባህላውን ስነ ጥበባዊ መደባት ብ21-22 ግንቦት ኣብ ሲኔማታት ሮማን ኣስመራን ቀሪቦ ኣብቲ ላዕሎ ሰበስልጣን መንግስትን ግንባርን ዕድመ ዝተገብረሎም ከምኡውን ካብ ውሽጢ ሃገር ንወፃእን ዝመፁ ኤርትራውያን ዝተረኽብሉ ብ21 ግንቦት ኣብ ሲኔማ ሮማ ዝተኻየደ መደብ ህያው ሙዚቃዊ ምርኢት ብጉጅለታት ባህሊ ዋልታን ከዋኽብቲ ሪምን ከምኡውን ጉጅለ ትልሂት ሜራስ ቀሪቦ ብ22 ግንቦት ተመሳሳሊ ኣብ ሲኔማ ኣዝመራ ናይ መድረኽ ድራማታት ተኣንጊዶም كلتي مدبات نلعل 2 ساعات زغصله ኮይኑ በአገልግሎት ቴሌቪዥን ኤርትራ በቀጥታ ተፈኒዩ ኣብዞባ ማእከል በሐሙሽ ግንቦት በغነ ናጽነት አብያተ ትምህርት ጀመረ መደባት ጽምብል ናጽነት ክሳብ 14 ግንቦት ፍስፍላሊ መሰናዶታትን ኮማው ዳሳትን ከቅጽልዮም ከማካል ናይት መደባት ፍስፍላሊ አብያተ ትምህርት መደባት ናጽነት ሙዳብ ትርጉም ናጽነትን ሃገራዊ ክብርታትን ኣብ ሓደስተ ወለዶታት ኣብ ምስራጽ ዓቢ አበርክቶ ይገብራለዋ بامباسادر إيرترا بكينيان قوام وكيل لابتكال محضر وحبرات هاجراتن أتو بين الرسوم استمرح اللوخ إيرترا وحساتن تتصورتن كتماتاتن محبر السواتن مرقات بزبل تيما قبل 17 جنبت أباكور سغتما أذربيجان أبتقان عمى بالعصر سلسة علم لخاو مدرخ كتماتات تساتيفون
ኣምባሳደር በየነ ዘስምዖ መደረ ጻዕቂ ዋሕዚ ህዝቢ ናብ ከተማታት ጠንቂ ምስፋሕፋሕ ሻውላትን ምድኻም ማሕበራዊ ኣገልግሎታትን ስለ ዘስዕብ ኤርትራ ትኽተሎ ራእይ ከተማታትን ገጠራትን ንሓድሕዶም ዝመጋገቡሉ ውሁድ ናይ ልምዓት ስትራቴጂ ከም ዝኾነ እዚ ድማ ከተማታትን ገጠራትን ብሓባር ንኸምዕብላ ዝዓለመ ምዃኑ ገሊፆም لوخ إرترا سعيبو إرترا بزحلف 35 ናይ ናጽነት ዓመታት ኣብ ንኣሽቱ ከተማታትን ገጠራትን መሰረታዊ ማሕበራዊ ኣገልግሎታት በመውዳት ከምኡውን ተመዛቢሎም ዝነበሩ ዜጋታት በኽብሪ ናብ ቤቶም ተመሊሶም ክሓርሱን ክነግዱን ብምግባር ዘመዝገበቶ ተመክሮ ንምክፋል ድልውቲ ምዃና ኣረጋጊጹ ኣብ መወዳእታ ኣምባሳደር በየነ ኤርትራን ሓበራዊ ኣፍሪቃዊ መርገፂ ብምድጋፍ ውሁድ ልምዓት ከተማታትን ገጠራትን ክዕወት እንተኾይኑ እቲ ዘይፍትሓዊ ዓለም ለኻዊ ስርዓት ፋይናንስን ናይ ልቓሕ ኣገባባትን ክመሓይሽ ኣለዎ ኢላ ከም እትኣምን ኣገንዚቡ ኣብ ዞባ ዓንሰባ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ መስተርሆ ከም ዝፈጠረ ተገሊጹ ወኪል ኤሪና ቤትኤል ሰሎሞን ዘዳለወ ተጸብጻብ ቀጺሉ ቀርብ እዩ ሙሉእ ሓርነታ ዘረጋገፀት ሃገር ቀንዲ ኣተኩራ ኣብ ህንፀትን ልምዓትን ዘቕንዕ ነቲ ኣብ መንጎ ገጠርን ከተማን ዘሎ ጋግን ምፅባብ ምዑሩይ ትካላት ማሕበራዊ ኣገልግሎት ንምውዳድ ከዓ መንግስቲ ኤርትራ ብሓያል ጻዕሪ ክሰርሕ ፀኒሑን ኣሎን ነበርቲ ዞባ ዓንሰባ እውን ተረባሕቲ ናይ ፀጋታት እዚ ኮይኖም ኣለው ኣብ ዞባ ዓንሰባ ካብ ጽባሕ ናጽነት ብመንግስቲ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ መስተርሆ ከም ዝፈጠረ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ሓቢሩ በዚ መሰረት ኣብ መዳይ ጥዕና ቅድሚ ናጽነት ኣብ ውሱን ቦታታት ዝተሓፀራ 7 ትካላት ጥዕና ዝነበራ ናብ 4 ትካላት ጥዕናን 37 ነቁጣታት ጥዕናን ክቢለን ከም ዘለዋ ሸፈነ ክታበትን መጠናብ ትካላት ጥዕና ዝሓርሳ ነፍሲ ጾራትን ድማ ብዕጽፍታት ከም ዝዓበየ ኣብርሂቡ ንኹነታት ትምህርቲ ኣመልኪቱ ኮሎኔል ተስፋጽዮን ቁጥሪ ትካላት ትምህርቲ ካብ 34 ናብ ልዕሊ 600 ከም ዝዓበየን ቁጥሪ ተማሃሮ ድማ 50 ሚታዊ ደቂ ኣንስትዮ ዝርከብኦ ልዕሊ 134,000 ከም ዝበጽሐ ገሊጹ ኣገልግሎት ቅድመ ትምህርቲ እውን ኣካል ናይቲ ብቕዓት ንምምሕያሽ ዝካየድ ጻዕሪ ስለ ዝኾነ ብዕቱብ ይስራሓሉ ከም ዘሎ ብምጥቃስ ንተሳትፎኩም ኣብ ምጽጋን ትካላት ትምህርትን ምውሳኽ ክፍልታትን ሞጊሱ ስድራ ሰዋት ንምድጋፍን ንምሕብሓብን ዓመታዊ ልዕሊ 25 ሚልዮን ናቕፋ ደበስ ልዕሊ 115 ሚልዮን ናቕፋ ድማ ንተናቤት ናይ ኩናት ስንኩላን ከም ተኸፍለውን ገሊጹ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ መወዳእታ ህዝቢ ኣገልግሎት መጓዓዝያ ኤሌክትሪክን ተንቀሳቓሲ ቴሌፎን ዝረኽበሉ ባይታ ንምጥጣሕ ክስራሓሉ ምጽንሑ ብምግላጽ ዘይተሸፈነ ቦታታት ንምሽፋን እቲ ስራሕ ቀጻሊ ከም ዝኾነ ኣፍሊጡ ህዝቢ ኤርትራ ብሰንኪ ገዛእቲ ዝተኾነኖ ተጠቃምነት ማሕበራዊ ኣገልግሎት ሳላ ናጽነት ብምልኣት ክጥቀመሉ በቕዒስ ኣብ መነባብሩ መስተርሆ ረኺብሎ ዝተዋደደ ትካላት ማሕበራዊ ኣገልግሎት ምሕላውን ምክንኻንን ከዓ ናጽነት ዘሰክሞ ሓላፍነት እዩ ርሑስ ቅንያት ናጽነት እንመላእ ህዝቢ ኤርትራን ጅግና ሓይልታት ምክርኻሉን ምሳላይ ተክእ የሴፍ ቤትኤል ሰሎሞኔ ካብ ኣገልግሎት ዜና ዞባ ዓንሰባ ጽንዓትና ወሕስና ኮሌጅ ምህንድስናን ቴክኖሎጂን ማይ ንፍሒ ጽምብል ናጽነትን መዛዘም ስነ ስርዓት ፌስቲቫል ተማሃሮን አካይዶ ነቲ ስነ ስርዓት ዝተኸታተለ ጋዜጠኛ ስቲፋኖስ ግርማይ ዘዳለወ ጸብጻብ ይስዕብ ኮሌጅ ምህንድስናን ቴክኖሎጂን ማይ ነፍሒ ጽንዓትና ወሐስና ብዝብል ቴማ ትማሊ 21 ግንቦት መበል 35 ዓመት ጽምብል ናጽነትን መዛዘም ስነ ስርዓት መበል 13 ፌስቲቫል ተማሃሮን አካይዶም እቲ መደብ ፍልጠት ጠቀስ ውድድራት ስእላውን ንዋታውን ምርኢት ስፖርታውን ባህላውን ንጥፈታት ከምኡውን ሰሚናር ዘጠቃለለ እዩ ነይሮም ዲን ናይቲ ኮሌጅ ዶክተር አርያ ዘርአይ ኣብ ዝስምዖ ቃል ጽንዓትና ወሐስና ፍልጠትና ሓይልና ወፍርና ድማ ንብሩህ መጻኢ ኤርትራዩ ድሕሪ ምባል እቲ ብመልክዕ ውድድር ዝካየድ መደባት ፌስቲቫል ድርሞያ ዝዓጥቁ ብቑዓት መሃንድሳት ንምፍራይ ኣብ ዝካየድ ዘሎ ወፍሪ ሓጋዚ ተራ ከም ዘለዎ ብምግላጽ ንመላእ ህዝቢ ኤርትራን ጀጋኑ ሓይልታት ምክልኻሉን ርሑስ በዓል ናጽነት ተመንዮም ኣብቲ ተምሃሮ ብባህላዊ ኣልባሳት ብሄራትና ማዕሪጎም ዝወዓለሉ ዕለት ሓላፊት ሃማማት ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዘስማዓቶ መዛዘም ቃል መንእስያት ብኹለንትንኦም ብቑዓትን ተወዳደርትን ንኽኾኑ ቀንዲ ዕላማ ናይቲ ፌስቲቫልን ትሕዝትኡን ከም ዝኾነ ብምሕባር ተምሃሮ ተራሒሎም ዘሎ ዕድላት ብግቡእ ክጥቀሙሉ ኣተሓሳሲባ ተምሃሮ ብወገኖም መደባት ፌስቲቫል ርእሰ ምትእምማኖም ኣበሪኹ ናይ ምግባር ዓቕሞም ክብዘብል ዓቕሞም ዝድርዕ ዘለዎም ተውህቦ ዝፍትሽ ከምኡውን ኣብ ባህሎም ዘለዎም ኣፍልጦ ዝዕምቕን ኣብ መንጎኦም ዘሎ ስኒትን ሓድነትን ዘደልድልን ስለ ዝኾነ ብትሕዝትኡ እናሃብተመ ክቐጽል ተላብዮም ፌስቲቫል ኮሌጃት ተምሃሮ ሃገርና ዓመታዊ ዝካየድ መደብ እዮም
እዚ ከምዚሉ እንከሎ ጽምብል መበል 35 ዓመት ናጽነት ኣብ ኮሌጅ ሕክምናን ስነፍልጠት ጥዕናን ኦሮታ ትማል 21 ግንቦት ብልዑል ድምቀት ተባዒሉ እቲ ጋጣምን ናጽነትን ስልያ ዝተኸፍለ ዋጋን ብዘንጸባርቕ መሰናዶታት ደሚቕ ነይሩ ናጽነትና ብህያብ ዘይኮነት ብደምን ህይወትን ያተረጋጊጻ ዝበለ ዲን ናይቲ ኮሌጅ ዶክተር የማነ ስዩም ናይ ሎማ ዓመት ጽምብል ናጽነት ምስተሓልፈ መድረኻትን ዝኸፈልናዮ ዋጋን እናስተንተና ብልጽግቲ ሃገር ንምህናጽ መብጻዕና እንሕድሰሉ ጋጣሚ ከም ዝኾነ ገሊጾም ዶክተር የማነ ወሲኹ ከም ውጽኢት ናይቲ ብዓቕልን ትዕግስትን አንጻር ኩሉ ተጻወታ ዝተኻየደ ሓያል ቃልሲ ሎማ ሃገርና ኤርትራ ሰላማን ርግኣታን ሓልያ ኣብ ተስፎ መድረኽ ከም ትርከብ ብምሕባር እዚ ንጽምብል ናጽነትና ተወሳኺ ድምቀት ከም ዝቦ ኣብሪሆም ኣብ መወዳእታ ምኽንያት በዓል ናጽነት ኣብ ዝተኻየደ ስፖርታውን ትምህርታውን ውድድራት ንዝተዓወቱ ሽልማትን ወረቐት ምስክርን ተዓዲሉ ዝወርኩም ተዓዘብቲ ስዕብ ዜናታት ወፃኢ ደጊምና ንምክትታልኩም ብኽብሪ ንዕድም ዜና ውፃኢ ምንቅስቃስ ሕዝቡላህ ኣሜሪካ ብልዕሊ ኣባላት ባይቶን ሰበስልጣን ፀጥታን ሊባኖስ ንዘፅረቐቶ ሓድሽ እገዳ ብትርኾኒኖ እቲ ስጉምቲ ንህዝቢ ሊባኖስ ንምርዓት ከምኡውን እስራኤል ኣብ ልዕሊ ሊባኖስ ንተካይዶ ዘላ መጥቃዕትታት ምድጋፍ ዝዓለመ ከም ዝኾነ እቲ ምንቅስቃስ ወቒሱ ብዘይካዚ ቅድሚቲ ኣብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ክካየድ ተመዲቡ ዘሎ ኣኺባ ንሰበስልጣን ፀጥታ ሊባኖስ ኣብ ዝርዝር ናይቲ እገዳ ምእታው ንልኡላውነት ትካላት ሊባኖስ ንምድኻምን ኣብ ትሕቲ ቁፅር ኣሜሪካ ንምእታውን ዝግበር ቅሉዕ ፈተነ ምዃኑ ሓቢሮም ተሓድሽ እገዳን ፖለቲካዊ ምርገፂኡን ምርጫታቱን ክጸልዎ ከም ዘይክእል ዝገለጸ ምንቅስቃስ ሕዝቡላ መንግስቲ ሊባኖስ መንግስታውን ወታደራውን ትካላቱ ካብ ግዳማ ምትእታው ክከላኸላ ተሓሳሲቦም ቤት ጽሕፈት ግምጃ ኣሜሪካ ትማል 21 ግንቦት የቕሬታ ቤት ጽሕፈት ግምጃ ኣሜሪካ ትማል 21 ግንቦት መስርሕ ሰላም ሊባኖስ ምንቅስቃስ ሕዝቡላ ዕጥቁን መፍታሕ ንዝካየድ ጻዕርን ዕንቅፋት ከም ዝኾኑ ኣብ ልዕሊ ዝኸሰሶም 9 ውልቀ ሰባት እገዳ ከም ዘጽደቐዩ ኣፍሊጦም እዚ ምዕባለታት ዝኽሰት ዘሎ ሊባኖስን እስራኤልን ኣብ ከተማ ዋሽንግተን ቀጥታዊ ዝርርብ ከካይዳ ኣብ ዝቀራረባሉ ዘለዋ እዋን እዩ ክልቲአን ሃገራት ዝመጽእ 2-3 ሰነ ፖለቲካዊ ዝርርብ ክጅምራ ወታደራውን ወከልተን ድማ ካብ 29 ግንቦት ዘተ ከካይድ እዩ መደብ ተታሒዙ ዘሎ ምምሕዳር ፕሬዚደንት ዶናልድ ትራምፕ ምሰንኪ ኩናት ኢራን ንደሴት ታይዋን ዋጋ $14 ቢልዮን ኣጽዋር ክሸጠላ ኣውፂኦም ዝነበረ ውጥን ንግዚኡ ከም ዘወንዘፎ ኣፍሊጦም መሰረት ግዜያዊ ዋና ጸሓፊ ሓይሊ ባሕሪ ኣሜሪካ ዝሃቦ መግለጺ እቲ ስጉምቲ ኣሜሪካ ብልዕሊ ኢራን ኣብ ተካይዶ ዘላ ወታደራዊ ስርሒት ናይ ተተኮስትን ኣጽዋርን ሕፅረት ንኸየጋጥማ ንምክልኻል ዝተወስደ ምዃኑ ተፈሊጡሎም ፕሬዚደንት ትራምፕ ወገኑ ነቲ መሸጣ ኣጽዋር ምስ ቻይና ኣብ ዝካየድ ንግዳውን ፖለቲካውን ዝርርብ ከም መዋገዪ ነጥቢ ከም ዝጥቀመሉ ክገልጽ ጸኒሑ ባይቶ ኣሜሪካ ዝሓለፈ ወርሒ ጥሪ ነቲ ስርዓተ ምክልኻል ኣየር ማለት ፓትሪዮት ዘጠቓልል መሸጣ ኣጽዋር ከም ዘጽደቆ ዝፍለጥ ኮይኑ ተግባራዊ ክኸውን ግና ፕሬዚደንት ትራምፕ ክታሙ ከምብረሉ ኣለዎም እቲ መሸጣ ኣጽዋር ምስ ትግበር ኣሜሪካ ቀዲማ ደሴት ታይዋን ካብ ዝለኣኸቶ ኣጽዋር ዝዓበየ ክኸውን እዩ ኣሜሪካ ምስ ልኡላዊት ግዛኣቱ ዝኾነት ደሴት ታይዋን እትገብሮ ዲፕሎማስያውን ወታደራውን ዝምድናታት ንፖሊሲ ሓንቲ ቻይና ዝጎስም ምዃኑ ዝገልጽ መንግስቲ ቻይና ብተደጋጋሚ ክኹንኖ ጸኒሑ እዩ ምትእታው ኣሜሪካ ብደሴት ታይዋን ኣብዚ ዓመት ዝመሊሱ ስለ ዝዛየደ ምትፍናን ኣሜሪካን ቻይናን ዝኸፍአ ኣንፈት ክሕዝ ስጋኣት ኣሎ መንግስቲ ጀርመን ወታደራዊ ወጻኢታት ሃገሩ ሎማ ዓመት ናብ 4 ሚእታዊት ካብ ጃምላ ሃገራዊ እቶት ክብ ከም ዝብል ኣፍሊጦም ሚኒስተር ጉዳያት ወጻኢ ጀርመን ዮሃን ዋደርፎልት ማል 21 ግንቦት ኣብ ሸወደን ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ ኣባል ሃገራት ኔቶ ብዝሃቦ መግለጺ ሃገሩን ወታደራዊ ወጻኢታታ ናብ 5 ሚእታዊት ምዕባይ ትሰርሕ ከም ዘላ እውን ሓቢሮም ወታደራዊ ወጻኢታት ጀርመን ኣብ ዝሓለፈ ዓመት 2.4 ሚእታዊት ካብ ጃምላ ሃገራዊ እቶታ ከም ዝነበረ ጸብጻባት ይሕብሮም ኣባል ሃገራት ኔቶ ክሳብ 2035 ኣብ ዘሎ ግዜ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ዓመት ከም ተሰማምዓ ዝዝከር እዩ ፕሬዚደንት ትራምፕ ዳግማይ ናብ ስልጣን ድሕሪ ምምጽኡ ኣባል ሃገራት ኔቶን ምክልኻል ዝስልዖ ባጀት ከዕብዮ እዩ ብተደጋጋሚ ክጽውዕ ጸኒሑ በዚ ድማ ሓያሎ ሃገራት ኤውሮጳ ባጀት ምክልኻልን ናይ ምዕባይ ስጉምቲ ወስዳ ከም ዘለዋ ዝፍለጥ እዩ እዚ ከምዚሉ እንከሎ ሚኒስተር ጉዳያት ወጻኢ ጀርመን ሃገሩ ምስ ዩክሬን ዘለዋ ወታደራውን ኢንዳስትርያውን ምትሕባር ንምሕያል መደብ ከም ዘለዋ ገሊጹ መጻኢ ወታደራዊ ጠለባት ዩክሬን ብሃገራት ኤውሮጳን ካናዳን ብቐጻልነት ክምወል ከም ዝግባእ እቲ ሚኒስተር ብተወሳኺ ሓቢሩሎም ጀርመን ድሕሪ ኣሜሪካን ዩክሬን ዝለዓለ ወታደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ ሰራዊት ፓኪስታን ኣብ ሰሜናዊ ምዕራብ ሃገሩ ዘካየዶ ስርሒት ልዕሊ 23 ሽበራውያን ዕጡቓት ከም ዝቐተለ ኣፍሊጡ በቲ ስርሒት 10ታት ከም ዝቆሰሉን ብርክት ዝበለ ኣጽዋር ከም ትማረኽን ኣዘዝቲ ሰራዊት ሓቢሮም ሰራዊት ፓኪስታን ኣብ መወዳእታ ዝሓለፈ ወርሒ ጥሪ ኣብ ኣውራጃ ባሎችስታን ዘካየዶ ስርሒት ልዕሊ 40 ሽበራውያን ከም ዝቐተለ ምሕባሩ ዝዝከር እዩ
ፓኪስታን ብዶባት ጎረቤታ አፍጋኒስታን ሰሊኾም ዝኣቱ ሽበራውያን ጠንቅን ጸጥታዊ ጸገማት ይኾኑ ከም ዘለዋ ትገልጽ። ኣብ 2025 ኣብ ፓኪስታን 5397 ሽበራዊ መጥቃዕትታት ከም ተኻየደ ዝሕብሩ ጸብጻባት 29 ሚታዊት ካብኡ ኣብ ኣውራጃ ባሎችስታን ከም ዝኾነ ይጠቕሱ። ዕጡቃት ጉጅለታት ጸጋታት ነዳድን ባህርያዊ ጋዝን ሃብታም ምዃኑ ንዝጥቀስ ኣውራጃ ባሎችስታን ንምቁፅጻር ኣንጻር መንግስቲ ፓኪስታን ዘቕንዕ ስርሒታት ከካይዱ ምጽንሖም እቶም ጸብጻባት ተወሳኺ የረድኡ። መጠን ንግዳዊ ምልዋጥ ቻይናን ሩስያን ኣብ ቀዳማይ ረብዒ 2026 ምስ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብኣስታት 20 ሚታዊት ከም ዝወሰኸ ጸብጻባት ሓቢሮም። በዚ መሰረት ክልቲአን ሃገራት ኣብ ዝሓለፈ 4 ኣዋርሕ ጥራይ ልዕሊ 85 ቢልዮን ዶላር ዝግመት ንግዳዊ ምልዋጥ ኣካይደን። ባህርያዊ ጋዝ፣ ነዳዲ፣ ኢንዳስትርያውን ቴክኖሎጂካውን ፍርያት ዝለዓለ ንግዳዊ ምልዋጥ ካብ ተኻይደሎም ምዃኖም ተፈሊጡሎም። ዓመታዊ ንግዳዊ ምልዋጥ ቻይናን ሩስያን ኣስታት 200 ቢልዮን ዶላር ምጽንሑ ዝጠቐሱ ጸብጻባት ኣብዚ ቀዳማይ ረብዒ ዓመት ተመዝጊቡ ዘሎ ገስጋስ ነቲ ኣሃዝ ክብከብሎ ከም ዝኽእል ዘእንፍት ምዃኑ ይግለጽ። ዝምድና ቻይናን ሩስያን ኣብ ንግዳዊ ጥራይ ዘይኮነ ኣብ ጸጥታዊ፣ ወታደራዊ፣ ፖለቲካውን ካልእን መድያት እውን እወታዊ ገስጋስ የመዝግብ ከም ዘሎ ይጥቀስ። ኣሜሪካ 5,000 ተወሰኽቲ ወታደራት ናብ ፖላንድ ክትልእኽ ምዃና ፕሬዚደንት ዶናልድ ትራምፕ ሓቢሩ። እዚ መግለፂ እዚ ሰሙን ካብቲ ቤት ጽሕፈት ምክልኻል ፔንታጎን ልዕሊ 4,000 ወታደራት ናብ ፖላንድ ምውፋር ዝነበሮ መደብ ከም ዝቋረጾ ምግላጹ እዩ ዝስዕብ ዘሎ። እቲ መደብ ተደራጊ እምበር ከም ዘይተረፈዩ ፕሬዚደንት ትራምፕ ትማል 21 ግንቦት ኣብ ገጻት ማሕበራዊ መራኸቢታቱ ኣብ ዝዘርግሑ ሓበሬታ ነጺሮም። እቲ ውጥን መርኣያ ናይቲ ኣሜሪካ ምስ ኤውሮፓ ብሓፈሻ ምስ ፖላንድ ድማ ብፍላይ ዘለዋ ወታደራውን ጸጥታውን ሽርክነት ምዃኑ ዝገለጸ ፕሬዚደንት ትራምፕ ኣብ ቀረባ መጻኢ ከም ዝትግበር ኣረዲዮም። ይኹን እምበር ሃገራት ኤውሮፓ ኣንጻር ኢራን ግቡእ ወታደራዊ ተርአን ከም ዘይተፃወታ ክትወቅስ ጸንሐት ኣሜሪካ ምስተን ሃገራት ንዘለዋ ወታደራውን ጸጥታዊ ምትሕባር ከተጉድሎም ከም ትኽእል ምእማታ ኣይርስዕን። ኣብ ሃገር ኤውሮፓ ኣስታት 100,000 ወታደራት ኣስፊራ ዘላ ኣሜሪካ ዝበዝሐ ካብኡ ኣብ ጀርመን ከም ዘሎ ይፍለጥ። ኣሜሪካ ንቁፅሪ ናይቲ ኣብ ጀርመን ተዋፊሩ ዘሎ ሰራዊታ ብ5,000 ከተጉድሎ ምዃና ክትሕብር ጸኒሓላ። መንግስቲ ሆንዱራስ ኣብ ሰሜናዊ ክፋል ሃገሩ ህፁፅ ጸጥታዊ ድንጋጌ ኣውጁ። እቲ መንግስቲ ነቲ ስጉምቲ ዝወሰደ ኣብቲ ከባቢ ዝተኻየደ ምስጋር ዕፀፋርስ ዘበገሶ መጥቃዕትታት ብውሕዱ 24 ሰባት ድሕሪ ምቕታሎም እዮም። በቲ ፍጻሜታት ሓያሎ ከም ዝቆሰሉ ዝሓበሩ ሰመዝ ጸጥታ ሆንዱራስ ገበነኛታት ንምህዳን ኣሽሓት ኣባላት ሰራዊትን ጸጥታን ከም ተዋፈሩ ፍሊጦም። እቲ መጥቃዕትታት ኣብቲ ሃገር ኣብዚ ዓመት እዚ ካብ ዝፈጸመ ተመሳሳሊ ተርእዮታት እቲ ዝዓበየ ሰብኣዊ ክሳራ ዘውረደ ኮይኑሎም። ኣብ ሆንዱራስ ምስ ገበናት ምስጋር ዕፀፋርስ ብዝተኣሳሰር መጥቃዕትታት ዓመታዊ ኣስታት 3,000 ሰባት ከም ዝቕተሉ ጸብጻባት ይረድኡ። ዜናታት ምዛም ኣርእስታት ዜና ክደግመልኩም። መራሕቲ ብሪጣንያ፣ ጀርመን፣ ስዊድንን ሞንጎልያን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። መበል 35 ዓመት በዓል ናጽነት ብደረጃ ዞባ ጋሽ ባርካ ኣብ ከተማ ባርንቱ ብድምቀት ተባዒሉ። ብምኽንያት መበል 35 ዓመት ናጽነት ኤርትራ ኣብ ኒውዮርክ ምዕሩግ ጽምብል ተኻይዱ። ምንቅስቃስ ሕዝቡላህ ኣሜሪካ ብልዕሊ ኣባላት ባይቶን ሰበስልጣን ጸጥታን ሊባኖስ ንዘጥለቕቶ ሓድሽ እገዳ ብትሪ ኮኒኑ። ኣሜሪካን ደሴት ታይዋን ዋጋ 14 ቢልዮን ዶላር ኣጽዋር ክሸጠላ ውፅኣቶም ዝነበረት ውጥን ከም ዝውን ዝፈቶ ኣፍሊጣ። መንግስቲ ጀርመን ወታደራዊ ወጻኢታት ሃገሩ ናብ 4 ሚታዊት ካብ ጃምላ ሃገራዊ እቶት ክብ ከም ዝብል ገሊጹ። ባርከ ዝኸርኩም ተዓዘብቲ ሓፈሻዊ ዜናታት ኣብ ተዛዚሙሎ ምስ ትርፍ መድባትና ንሓድጎኩም ካብ ዝቐልፂልና ናብ ግዝያዊ ስቱድዮና ኣብ ጎደና ሓርነት ዝርከብ ክነሰጋገረኩም ኢና። ብሩኽ ምሸት።